مخري بقدس يانس أفورق ندق أنستيو إذن دقي ህፃናት ምግብ ክበልዑ ኣብ ዝኽእሉ ዕድመ ምስ በፅሑ ጥዋዲኦም ክገድፉ ከም ዘለዎም ከመይ ኢሎም ከም ዝበኽዩ ትፈልጣ ኢኽን። እንተኾነ ግን ኣዴታቶም ናይ ደቀን ብኽያት ተዓጊሰን ከመይ ገይረን ከም ዝኣምንኦም እውን ርኢኽን ኣለኽን። ንሕና እውን ኣብ ህይወትና ካብ ዝተለማመድናዮ ክፍኣት ደቅና ወይ ድማ ክፉእ ግብርና ንምልቃቕ ከምዚ ዓይነት መንገዲ ክንጥቀም ይግበአና። ብዘይ ብኡ ክነብር ከም ዘይንኽእል ጌርና ፈፂምና ክንሓስብ የብልናን። ነዚ እንተገዲፍናዮ ነቲ ካልእ ክንክተሎ ናይ ግድን ስለ ዝኾነ ክርስቲያን ዲኽን እሞ ኸደኣ ክርስቶስ ርእሲ ኮይኑ ልክን ከሎ ካልእ ናይ ክርስቶስ ዘይኮነ መጋየፂ ኣብ ርእስኽን ክትገብራ ዶ ይግብአክን እዩ? ኣየና ይበልፅ ናይ ዓለም ርሳሓት ዶ ወይስ ናይ ክርስቶስ መዓዛ? እዘን ደቀይ ናይ ክርስቶስ ኣካላት ከም ዝኾንክን ፈፂምክን ኣይትረስዓ። ክርስቶስ ካብ ዝመልክዕኽን እዚ ንላዕሊ እቲ ባዕሉ ዝሃበክን መልክዕ እዩ ዝደሊ። ንጉስ ዝፈትዎ መልክዕ እቲ ናይ ነፍስና መልክዕ እዩ። መዝሙር ዳዊት ምዕራፍ 44 ፍቕዲ 11። ስለዚ ፈፂምና ነፍስና ነታልል ኣይንኾን። እግዚአብሔር ኣብ ስርሑ ጎደሎ የብሉን እሞ ኣይነታለል። ናይ እግዚአብሔር ስራሕ በኣና ዘመሓይሽ እንከን የብሉን እሞ ኣይነዓሹ። እስከ ሓንቲ ቀላል ኣብነት ከምፅእ እሞ ከረድአክን ክፍትን። ሓደ ምድራዊ ንጉስ ናይ ባዕሉ ምስሊ ስእሊ ሂቡክን ንበል። ኦ ንጉስ ኣብዚያ ትኽክል የለኻን፣ ኣብዚ ሸነኽ ድማ ከምዚ ክትገብር ነይሩካ እናበልና ኣብ መልክዑ ክንውስኸን ከነመሓይሽን ንኽእል ዲና? ናይ ንጉስ ስራሕ ከነመሓይሽ ምፍታና እቲ ንጉስ እንታይ ዝብል ይመስለክን? ባዕልኻትክን መልስኦ። እዘን ደቀይ ጽቡቓት ክትኮና ዶ ትደልያ ኢኽን? እዝስ በቲ ንስኻትክን ትገብሮ ኣይኮነን። ኣንተን ኣንስቲ ንሰብኡትክን ባህ ከተብልኦም ዶ ትደልያ ኢኽን? እዚ ትገብሮ ዘለኽን ባህ የብሎምን እዩ እኳ ደኣ ካልኦት ንዓኻትክን ከም ዝምነዩን ኢኽን ክትገብራ ዘለኽን። ካልኦት ንዓኻትክን ከም ዝምነዩኽን ኢኽን ትገብራ ዘለኽን። ከይኣረክን ነዊሕ ክትፀንሓ ትደልያ ዲኽን? እሞ እዚ ትገብሮ ዘለኽን ደኣ ደይ ቀልጢፉ ይዘርግ ክብሪ ዲኽን ትደልይኽን? እዚ ደኣ እሞ መዓዝ ይኽብር ኮይኑ እሞ ድማ ኣብ ቅድሚ እግዚአብሔር። ስለዚ እዘን ደቀይ እቲ ሓቀኛ መልክዕኽን ብንጽህና ሓለዎ እምበር ኣብቲ ናይ እግዚአብሔር ስራሕ ናይ ስልጣን ስራሕ ኣይትወስኻሉ። ኣብቲ ናይ እግዚአብሔር ስራሕ ናይ ሰይጣን ስራሕ ኣይትወስኻሉ። ኣብዚ ዓለም እዚ ኣብ ቅድሚ ሰውእትክን ጥራሕ ዘይኮንክን ኣብቲ ዝመጽ ዓለም ኣብ ቅድሚ መላእኽቲ ብዓብዩ ድማ ኣብ ቅድሚ እቲ ናይ ነፍስኽን ጎይታ ኣብ ቅድሚ እግዚአብሔር ደስ ዝብልን ዝተፈተወን ንጽህናኽን እዚ እዩ። ለባም ጓል ካብ እግዚአብሔር ዝኾነት ጓል ንሰብኣያ ጠንካራ ንክኾን ተበርትዖ። ለባም ጓል ንድኻ ሰብኣይ ሃፍታም ኮይኑ ንኽስምዖ ትገብር። ለባም ጓል ንሰብኣያ ትእዘዞ። ለባም ጓል እግዚአብሔር ዝሃባ ጽባቐ ብዓለማዊ ነገር ኣይተቐይሮን። ለባም ጓል ንደቃ ኣርኣያ ትኾን። ለባም ጓል ብልዝብ ትናገር፣ ተረድእ፣ ናይ በዓል ገዝኣ ፍቐድ ተቐድም። ለባም ጓል ንበዓል ገዝኣ ኣቦ ንስሓ ንሓዝ፣ ስጋ ወደሙ ንቀበል፣ ሓጢኣትና ንሕፀብ ትብሎ። ለባም ጓል ንበዓል ገዝኣ ደቅና ኣርኣያ ንኹኖም፣ ለይቲ ተልዒልና ቅዳሴ ንኺድ ትብሎ። ለባም ጓል ንበዓል ገዝኣ ንሓጎስ ምኽንያት እምበር ኣይተሕትኖን፣ ደስታ ሰላም ክስምዖ እያ ትገብር። ለባም ጓል ንሰብኣያ ምስ ማንም ወዲ ኣይተወዳድሮን። ለባም ጓል ንሰብኣያ ኣብ ኣደባባይ ዓዊላ ኣይትነግሮይ፣ ኣብ ገዝኣ ይረዳድኡ። ለባም ጓል ናይ ሰብኣያ ድኻም ሪኣ ትእዛዝ ኣይተብዝሕን። ለባም ጓል ናይ ሰብ ወግዒ ኣይትሰምዒ፣ ናይ ሰብኣያ ብቻ። ለባም ጓል ንሰብኣያ ትሕግዝ፣ ኣብ ድኻሙ ምርኩስ ትኾኖ። ለባም ጓል ማዕረ ሰብኣያ ትሰርሕ ትሕግዞ። ለባም ጓል ንሰብኣያ ግዜ ትህቦ ካብ ምንም ንላዕሊ። ለባም ጓል ግልጽነትን የዋህነትን ሒዛ ተዋግዕ፣ ግልጽ መንነት ኣለዋ። ለባም ጓል ካብ በዓል ገዝኣ ንኻሊእ ኣይተማኽርን። ለባም ጓል ፅሬታ ትሕልው፣ በዓላ ተልዕል እያ። ለባም ጓል ትሕትና ኣለዋ፣ ምስ ጎረቤት ትከባበር፣ ትተሓላለን። ለባም ጓል ሓላፍነት ገዝኣ ብዝግባእ ትዋፃእ፣ ስራሕታ ብኣግባብ ትፍጽም። ለባም ጓል ስምዒት ነፍሳ ኣይትቐድምን፣ ስምዒት በዓል ገዝኣ እምበር ተዘይደልያ ተረድኦ። ለባም ጓል ንበዓል ገዝኣ ኮፍ ኣቢላ ትረዳድኦ፣ ንዕብየቶም ዝገብሮ ፃዕሪ ምዕራፍ ትካፍሎ፣ ትሕግዞ። ደስተኛ ንክኸውን ትፅዕር፣ ንኣምላኽ ክፈልጥ ናብ ቤት እግዚአብሔር ንኸይድ ትብሎ። ቤትን ሃብትን ካብ ወላዲ ይወረስ፣ ለባም ሰበይቲ ግና ካብ እግዚአብሔር እያ።
መጽሐፍ ምሳሌ ምዕራፍ 19 ፍቅዲ 14 إذا فيديو كسام مجرش أصل استخدامات لكم قبل بيمسكن ندق أنستي حواتنا يتقميو إلكم من حرد أحاسيكم نبدأ أنستي حواتكم شير بوللن كم أون نزي فيديو لايك مقار كي ترسعو نزا شانالي حدش زخونكم دما سبسكرايب شير لايك بمقار بيتسوي يكونو يوتيوبي مزحتكم فيديو تاتي سبسكرايب كي غوركم كم تكتاتلو يرئنيو كم اون لايك كي تكوري سلازي ممصاكم سيترفكم سبسكرايب بمقار كل جيزه زلقون فيديوهات دما نخمصكم بالعلي نخمصكم دما اتا ناي دول ملكت مصعان كي ترسعيكم كم اون هنا طريقتكم او كومنت او مطلعي بتعمي زفوتكم بخلي فيديو كساب نراخ سسنا ينعكم سلام كنيو تشاو تشاو